እትዝመጽ ወለዶ መጽዩሎ ተንሱ ብዓጀብ ምቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ عربي 9 مسكرم 2022 عزو سلامتنا يبصحكم كبرات تخاتلتنا كميتو علو نايلو متحستنا حجي يجمرالو مكتتالكم نعدم فلما بسدت ناب اوروبا ابزمتانا الاوان اب حدا معسكر كابز تفلاليا حقرات زمتانا حدس سدتنياتات اب حدا كفلي كاب 4-6-7 بحبر كنبر يقبر نيرو ካፕቶም ካብ ኢራቅ ኤርትራን ኢትዮጵያን በብመገድና ዝመጻና ኣብ ሓደ ክፍሊ ቦታ ዝተዋሃበና ስደተኛታት ከዓ ሓደ ናይጄሪያዊ ነይሩና እዚ ናይጄሪያዊ ከም በዓል ስራሕ ንጎሆ ወፊሩ ምሸት እዩ ዝምለስ እንታይ ሸቂሉ ከም ዝመጽእ ግን ንፈልጦ ጉዳይ ነበረና ካብ ፖሊስን ካብ መንግስትን ዝለኣኽሉ ረቓቕቲ ከይከፈተን ከየንበበን እዩ ኣብ ትሕቲ ፍርናሹ ዝእክቦም ብዛዕባ ናይ መጻኢ ህይወቱ ኣብ ኣውሮጳ ቅንጣብ ተኣክል ፍርሒ ይኹን ሸቕሎት ኣይነበሮን እቲ ዝገርም ግን ከምቲ ንሕና ብኣካይዳ ህይወቱ ንድነቕን ንግረምን ንሱ እውን በቲ ንሕና ዝመረፅናዮ ዓይነት መንገዲ ኣመና ይግረም ምንባር እዩ ሓደ እዋን ኣገዳሲ ምዃኑ ብደጊኡ ዝፍለጥ ብጫ ዝሕብሩ ፖስጣ ከም ኣመሉ ከየንበበ ክድርብዮ ምስ ተዓዘብኩ ንመጻኢ ኣብ ስደት እንታይ ዕላማ ከም ዘለዎን ምፍላጥ ስለምንታይ ብዛዕባ ዝኾነ ከምዘይቅደስ ሓተትክዎ ዝሃበኒ መልሲ ከዓ ኣነ ኣብዚ ሃገር ገንዘብ ኣብ ሓፂር እዋን ሰሪሐ ናብ ዓደይ ተመሊሰ እግሪ ክተክል እምበር ከማኹም ኣብዚ ንውሉድ ወረዶ ተቐሚጠ ዘይግነተይ ቀይረ ንምጥፋእ ኣይኮንኩን መፅ ጀርመን ንዓኹም ናብ ሃገርኩም ክጥርዘኩም ኣይትኽእልን እያ ምክንያቱ ኣብ ኤርትራ ይኹን ኣብ ሶማልያ ምዕርፎ ነፈርቲ የለን ድሓር ናብኡ እንተተመሊስኩም ብጥሜት ክትሞቱ ኢኹም ኤርትራውያን ኢትዮጵያውያን ሶማላውያን ብሰንኪ ሕፅረት እኽሊ እንዲኹም ዘይምስል መሲልኩም ዘለኹም እስከ ረኣዮም ደቂ ዓድኻን ደቂ ምብራቅ ኣፍሪቃን ኩሎም ቀጠንቲ ሓደ ርሑ ዝበሃል ዘይብልኩም ዝብል እዩ ኣብ ፈለማ ዳእላ ወይ ዋዛ ይመሲለኒ ድሓር ግን ናይ ብሓቂ ከምኡ ከም ዝሓስብን ዝኣምንን ኣረጋጊፀ ንሱ ኣብ ልዕሊ ናይጀርያ ዘለዎ ልዑል ግምትን ኣብ ሃገራት ምብራቅ ኣፍሪቃ ዘለዎ ንዕቀትን ፍልይ ዝበለ እዩ ሓደ መዓልቲ ግን ኣጋጣሚ ናይ ኤርትራ ፊልም ወሊዕና ክንርኢን ከለና ከም ወዝቢ ሕልፍ ክብል ኣብቲ ፊልም ጎደናታት ኣስመራ ይርኢ እሞ እዚ ናይ ብሓቂ ዓድኹም እዩ ኢሉ ይሓተና እወ ምስ በልናዮ ቁሩብ ድንግርግር ኢልዎ ንዓና ሞራል ከሂበና ግን ርእቶ ከይሃበ ብስቕቲ ሓሊፍዎ ነዚ ናይ ቀደም ናይ ብድዐ ዝኽሪ ሕጂ ኣብዚ ዘምፃኽዎ ብዘይ ምኽንያት ኣይኮነን እታ ነቲ ናይጀርያዊ ዝኸወለቶ ኣንነት ሎሚ ኣብ ገሌ ኤርትራውያን ይርኣ ስለ ዘለኹ እየ ውልቀ መላኺ እስያስ ኣፈወርቂ ቅድሚ ገለ ዓመታት ምስ ኣልጀዚራ ብቋንቋ እንግሊዝ ኣብ ዝገበሮ ቃለ ምሕትት ከምዚ ኢሉ ነይሩ ኣት ሊስት ዊ ዊል ኖት ቢ ላይ ኬንያ ናይጀርያ ኤትዮጵያ ሶማልያ ሱዳን ዊ አር ቤተር ኦፍ ዊ አር ነምበር ዋን ኢን ዲስ ኮንቲነንት ንሕና ከም ኬንያ ናይጀርያ ኢትዮጵያ ሶማልያን ሱዳንን ኣይኮናን ንሕና ዝበለፅና ኢና ንሕና ኣብ መላእ ኣፍሪቃ ቁፅሪ ሓደ ኢና ኢሉ ነይሮም እዚ ትምክሕቲ እዚ ፅቡቕ እኳ እንተዘይኮነ ሕጂ ኣብ ሓደስቲ ወለዶ ክድገም ምርኣይ ግን ይሕምመካ ትማሊ ሓደ ምስ ጉጅለ ባህሊ ፅልኢ ምልኪ ኸሳሲ ናብ ኣውሮጳ ዑደት ከካይድ ተላኢኹ ዝነበረ እሞ ብሕግን ብዳርባ እምንን ስርሑ ከየስለጠ ናብ ዝመፆ ዝተመልሰ ድምፃዊ ኤርትራዊ ክኾርዕ ኣለዎ ናይጀርያዊ ግን ኩራዕ ኣይንብሎን ምክንያቱ ዘኹርዕ ነገር ስለ ዘይብሉ ክብል ተሰሚዑ ኣሎ ኩራዕ ናይጀርያዊ ክትብል ትኽእል ኢኻ እንታይ ዘቑርዕ መንነት ይመሉ ኣለካ ናይጀርያዊ ኮን ማለተይ ንሪኢ ኣለና በቲ ተሓደ ፕረዚደንት መፅኡ ተሓደ ክበልዕ ናብቲ ሓንቲ ገለ ክገብር በቲ ተሓደ ገለ ክገብር ገለስ ንሪኦ ኣለና እቲ ዘቑርዕ ነየና ኢኻ ኩራዕ ትብል እዚ ትምክሕቲ እዚ ስቕ ኢልካ ካብ ባዶ ዝነቐለ ኣይኮነን ኣብ እምሮ ንነዊሕ እዋን ክህነት ዝፀንሐ ሕማቕ ሕፅበታ ኣእምሮ ዝወለደ እዩ ነፍሲ ወከፍ ሰብ ሃገሩ ትሕማቕ ትፀብቕ ብመንነቱ ክኾርዕ መሰል ኣለዎ
ንስኻ መታን ክትኮርዕ ካልኦት ክዋረዱ ኣለዎም ምባል ግን ናይ ነገር ጥዕና ኣይኮነን። ኣመንቲ ምስልምና መታን ብሃይማኖቶም ክኸርዑ ካልኦት እምነታት ክሓስሩ ወይ ኣመንቲ ክርስትና መታን ደረቶም ክነፍሑ ናይ ካልኦት ሃይማኖታት ተኸተልቲ ምእመናን ክሓፍሩ ምግባር ስድነት እዩ። ኩሉ ሰብ በቲ ዝኣምኖን በቲ ዝተፈጥሮን ብሃገሩን ብኩሉ እንትንኡን ክኸርዕ ምሉእ መሰል ኣለዎ። ኣብ ናይጀርያ ብልሽውና ስለ ዘሎስ ልዕሊ 200 ሚልዮን ናይጀርያዊ ብሃገሩ ክኸርዕ የብሉን ኢልካ ኣብ ማዕከና ዜና ተጠሊዕካ ምዝራብ ናይ እምሮኻ ባዶነት ምንፅብራቕ እዩ። ኤርትራውያን ሕልፊ ዓለምን ትሕቲ ዓለምን ኣይኮናን ማዕረሰብና ኢና። ኣንነት ኣዝዩ ሓደገኛ ሕማም እዩ። ቀልጢፉ እንተዘይተፈዊሱ ከዓ ኣብ ገደል እዩ ዘእትወካ። ንነብስኻ ካብ ክውንነት ንላዕሊ ትግምታ እንተኮንካ እውን ክትዓቢ ኣይትኽእልን ኢኻ። ሓደ ሰብ ጀማሪ ድምፃዊ እንተኮይኑ ተንታኒ ፖለቲካ ኮይኑ ክዕደም ምግባር ሓጋዚ ኣይኮነን። እዚ ከምዚ ዓይነት ቃላት ናብ ህዝቢ ዝዝርግሕ ማዕከን ዜና ከዓ ቅድሚ ምዝርግሑ ዘሎ ጌጋታት ክቕምር ይግባእ። ኣንነት ግን ቀታሊ እዩ። ስለዚ ኤርትራውያን ንኹራዕ፣ ናይጀርያውያን ይኹኑ ካልኦት ዓለማት ንኸይኮርዑ ግን መርዚ ኣይንንዛሕ። ኣብ መወዳእታ ሓደ ሓበሬታ ኣለና። ክቡራት ተኸታተልቲ መስትያት ቤትና፣ ኣገዳሲ ሓበሬታ ንኹሎም ጉዱሳት ኤርትራውያን ተቐማጦ ጀርመን ከተማ ሃምቡርግን ከባቢኣን ኣብዚ ቀረባ እዋን ዝበዝሑ መንእሰያትና ንዘጋጥሞም ዘሎ ፀገማት በዲሆምን ስዒሮምን ንኽዕወቱ ንምሕጋዝ ተሓሲቡ ብምኩርን ምሁርን ናይ ስነ ኣእምሮ ክኢላ ማለት ኒውሮሎጂስት ሳይካትሪስትን ከምኡውን ሳይኮተራፒስት ዝኾነ ዶክተር ዘርኣብሩኽ ገብረ ማርያም ኣድላይ ትምህርትን ሓበሬታን ክወሃብ እዩ። በዛ ኣጋጣሚ ሓደ ዓብዪ ኣገዳስነት ዘለዎ ሰሚናር ንኹሎም ኤርትራውያን ኣዳሊና ከም ዘለና ክንሕብር ንፈቱ። ኣብዚ ሰሚናር እዚ ንህዝብና ዝጠቅም ኣብ ዓውደ ስነ ኣእምሮ ዝፀቐጠ ትምህርትን ሰሚናርን ኣዳሊና ስለ ዘለና ንኹልኹም ቅዱሳት ደለይቲ ምኽርን ስነ ልቦናዊ ዕቤትን እዚ ብዓይነቱ ፍሉይ ዝኾነ ሰሚናር ንዕለት 17 መስከረም 2022 ካብ ሰዓት 10 ቅድሚ ቀትሪ ክሳብ ሰዓት 3 ድሕሪ ቀትሪ ክካየድ ስለ ዝኾነ ዕድሜና ኣኽቢርኩም ክትርከቡ ብኽብሪ ንዕድም። ኩልኹም ቅዱሳት ንዘለኩም ሕቶታት ንምምላስ ዘድልየኩም ሓበሬታታትን መብርሂታትን ንምርካብ ተሳተፍቲ ክትኮኑ ብምዃንኩም ኣቐዲምና ነመስግን። ኣብዚ ሰሚናር ብዛዕባ ሕቶታትኩም ንምምይያጥ ናይ ሕቶን መልስን ዝኸውን ግዜ ስለ ዘለና ዶክተር ዘርኣብሩኽ ንዘለዎና ሕቶታት ክምልስ እዩ። እዚ ድማ ንብዙሓት ካብ መንእሰያትና ብሰንኪ ናይ ስደት ኩነታት ከቢድ ፀገም ኮይኑ ኣሸጊርዎም ዘሎ ጉዳያት ብኸመይ መፍትሒታት ይረኽቡን ካብ ፀገማቶም ይገላገሉን ኣብ ዝብል ኣምር ኣገዳሲ ትምህርቲ ስለ ዝካየድ ኩልኹም ቅዱሳት ናብዚ ሰሚናር ተሳተፍቲ ክትኮኑ ብኽብሪ ንዕድም። ሰሚናር እነካይደሉ ኣድራሻ ባይደር ራይት ባን ድራይ ፖስት ላይትሳል 226 ድራይ ሃምቡርግ ኣልቶናይ ኣዳለውቲ መደብ ኤርትራውያን ተቐማጦ ሃምቡርግን ከባቢኡን ጀርመን። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስን ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብ እያ። ኮፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ Oh,